أرئيس تزينام أفلاليات نابزوريا طرابيزا بممزات أجمعات المطباب كومشن هاجر وزتنا مكاب أجندة مسجارو سلام سور نخسدر تقام مخانون مهران حبيرون أب كل تجراي أب حلفة خلت الشحن عسر شدوشان أم تمرت حدا خلت مليون تمهرونا مع دفن تخاط خمسة جبرة بيرو تمرت جزيرة محدار كل تجراي فيتو كابوتاي روسيا بجبن سلالات طرطرتهم شدوشة دبلوماسيات بريطانيا أفلتهم كم سرزت فيتام سلام طعنا بالله كما تمسيوز خبركم تملكتنا ساعة حدا خوينو مع زينا حيزنا قريبنا لنا مع زينا حيز لكم زقربكم نازريت برهي حبركم نخونم حدش حقوس بحدش تصفى حدش زمن انت مصء ببرهان تصفى عم بباي دمق دموق زي خون زمن بزمن انت تكا بفلاي ايتبي تغرينا حقوس في شختان حيزو نغزانا دبخيبل حدش عمت حدش نكون استفلاليو مدلوات زازيمو ناباخم كقربيو استفلاليو مدلوات اي تي في تغرينا فرياتكم انغلغالتكم نختفالطو تعدمكم اللهم اي تي في تغرينا انكو عن 2010 شوعتن ابصحكم ابصحنا يبل اي تي حدش عمت اي تي في تغرينا حدش زمنا يسمرنا روح تسفنا فلما حطر زيناتات إثيوبيا كاب عالم لخت كالكلا سيرتيفيكيت ملو أبالنات قبيلة منيستر سرحان كلات المفارات كامل عالم لخت كالكلات إثيوبيا مرقاقزي مسكر ورقات مبال 8 شومون ملو أبالنات كم ذهبات زاربا إثيوبيا بالعالم لخت كالكلات مخانا بزحات ربحاتات كم زلوو أبا محبراو ميديا انجليز أنين مثل استفلالي هقرات متأثر اندسترين مفتر أب لمعات كلات مسكالي كفال العالم لمدن ملوات كم زخلون أبريهن بزحات بوليتيكاوي قطبان محبراون لمدتات بموساد أب تعود الناس سرحة أب زركب سراح زحشة لو تنممتان مسكالي عالم عبيت كلات معرة نمسقام سفي حدل كم زفترون قليتان تشاينا مس إثيوبيا زلوا متحبار متنخار كم تدلي منيستر قدات وصائي اتهاجر فليتهم دايركتور قدات أفريقيا منيستر دو جاوهي أبزهب ومجلسي قباي تشاينا أفريقيا متحبار كبن مبال زخل عدلات كم زركب حبيرام تشاينا لمعات أفريقيا مدقافان حبرا وربحا مسرحان أتنخير خمطات لما رقاقيتهم أبتمعاقف مس إثيوبيا استفلا يسمى معناتات كم زلوا ونقليتهم تشاينا مريحة المعسر تعمتات إثيوبيا هم تدقفون أفليتهم أب كل تجراي أبز حلفة خلت تشحن عسر شدوشان عم تمرت حدا نتبه خلت مليون تمهرو ناب مؤدي تمرتي كأتو كمستجبرة بيرو تمرتي جزيرة محدار كل تجراي فليتهم ات بيرو أفتات أمام مدبات تمرتي كل تشحن عسر شدوشان عم تمرت قد سألت عن فتاة كل تشحن 10 شوعة عم تمرت نتأمتها قمقامي سالز اللهم حلف بيرو تمرتي كيزيو محدار كل تجراي دكتور كيروس قعوش أب خل تشحن 10 شدوشان عم تمرت ناب معد تمرتي خملسو خابز قبوهم كل تنطبي 4 مليون تمهارو تمرتهم زي تختاتلو حدا نطبي خل 10 مليون تمهارو يميلهم توزرين خنكي زي خالة أبعثة تمرتي بتمزابلت مملان بمخنيات كينات عباية تمرتي بمعنون كالوتن كم زخونو قليتهم بخال مداي سرعة تمرتي تخلل نابنو بورن مملاس للحاموشة نتبشدش بليون دولار كم زاد لي تزاربهم أب كل تجراي بحدا 177 مليون بروزاز تهنز خلاي برك بيت مرتي نقلقالوت دلو مخانو تقليتهم بيت مرتي بملوز أخللاو منقستو أوروميا بكتما شران داس اللاسم هنازو
ቤት ጽሕፈት ትምህርቲ ጊዜያዊ ምሕዳር ከተማ ሽረ እንዳስላሴ ፍሊጦም ሓላፊ እቲ ቤት ጽሕፈት ኣይተ ገብረ መድህን ወልደ ጊዮርጊስ እቲ ቤት ትምህርቲ ልዕሊ 2000 ተምሃሮ ናይ ምቕባል ዓቕሞም ዘለዎ ተዛሪቦም ካብ መምሃር ክፍሊ ብተወሳኺ ድማ ቤተ መጻሕፍቲ ቤተ ፈተነ ማእኸል ኮሙኒኬሽን ቴክኖሎጂን ኢንፎርሜሽንን ወርክሾፕ ማእከብ ኣዳራሽን ክሊኒክን ዘካተተ ምዃኑ ሓቢሮም ክብል ግልጋሉ ዜና ኢትዮጵያ ጸብጺቡ ድሕንነት መንገዲ ኣየር ኢትዮጵያ ብሓደጋ ንምውዳቕ ተንቀሳቒሶም እዮም ኣብ ልዕሊ ዝተባህሉ ውልቀ ሰባት ኣብ ላዕለዋይ ቤት ፍርዲ ፌደራል ልደታ መጋባእያ ክሲ ተመስሪቶም ዓቃቢ ሕጊ ዝተወደቡን ገበን ተሳጋሪ ጉዳያትን ሚኒስተር ፍትሕያ በመዝገብ ክሲን ዮሃንስ ዳንኤል ኣብ ልዕሊ 6 ተኸሰስቲ ኣውሮፕላን ብዘይ ኣግባብ መሓዝ ገበን ናይ መንግስቲ ሰራሕተኛ ግቡእ ስራሕ ንኸይፍጸም እቋምን ዘይምእዛዝን ገበን ክሲ ብተወሳኺ ኣብ ልዕሊ ቀዳማይ ተኸሳሲ ጥራሕ ድማ ጽቡቕ ሽምት መንገዲ ኣየር ንምጥላም ተንቀሳቓሲ ምስሊ ብስርዓት መርበብ ሓበሬታ ኣቢሉ ምዝርግሑ ገበን ዝብል ክሲ እዩ ኣቕሪቦም እቶም ተኸሰስቲ ዮሃንስ ዳንኤል ኣማኑኤል መውጫ ናትናኤል ወንዶሰን ኤልያስ ደሪባ ይዴድያ ነጻነትን ኢለኒ ክንፈን ዓቃቢ ሕጊ ብዘቕረቦ ኣብ ቀዳማይ ክሲ ኣብ ልዕሊ ኩሎም ተኸሰስቲ ዝቐረበ እንትኸውን እዚ እውን ኣብ 1996 ዓ.ም ዝወፀ ሕጊ ገበን ዓንቀጽ 32 ንስ ቁጥር 1 ዓንቀጽ 35 ኢሉ እውን ኣብ ትሕቲ ዓንቀጽ 507 ንስ ቁጥር 1 ዝተገለጸ ድንጋገ ምትሕልላፍ ዝብል ክሲ ቀሪብሎም እዩ ዜና نقطة حزر ما بزرزر نبرنا وقداتي نخن حنلف أفلاليات نبزريات ربيزا بمزات أجمعات نمفتاح كوميشن هجراو زتنا بمكاب أجندا مسجرو سلام سور نخسدر دقام مخانو مهران حبيرام نزبط أبي مر آدم مرها سلام مرسام أب لسجرنا يو عمته خلت الشحن 16 إثيوبيا لعترتهم عوتات بعقوهم حرام انقصاصن نتفت سراحة زيجاتات وحسنا سلامن أب حدقا لأتو تريوتات تأنجلوم يوم أب لحلف عمت لتعاترو عوتات يغونو لقاتو متساقمات خمس سلحيت زمن لقدمه ناي لساقرنا يو عمت تاريك خوينوم حالفوم يوم أب حزي إثيوبيا لأرقى عمت فانيا حدش عمت تقبيلا معالتتاتا أب مغطر بركي تركب أب يونيفرسيتي أسوسا ممهر بوليتيكال ساينس أدام وجبات كاب لحلفو نايقونس عنكليلات بممهر أب لحزنا يو حدش عمته غلت شعن 10 نتساقمات مفتحي ميت بمقبار حقراو سلام كنتسنع يقبا يولو سلاماتنا أسفنن ولاتنن بسلام وطن قبتن سلام عسيلنا كلنا بسلاماتنا بموزع أب إن نتفو إنا سرحنا عرسنا كنعبن كنلوطن كابانا تثبيت زقبريو نزي اتزعبي باتا تايو تتباهيلو كلنا كنعبيو زقبئنا باهلي من لزابيو حساب زلعلن زدامصن ادهبو كوهابو يقبا خالي إلى زراربنا يوم مهور يوهانس سولولي لحلفة عمته غلت الشحن 16 حويسو ندحريت عاب لركبو عماوتي كل اللي بينيشان كل قومز حويسو للتفلاليو خبابتات هاجر لنبرو قونستات تفعتن عنوة تليخوينو مخصب لتسنبلو غمليخونو قليس أميوم لالفوت 2-3 عامات نزحلفو كلتا 3-4 عماوتي لتفلالي خبابتات هاجرنا قونسي كتا أنا قدوس أني حميوم ناتنا كللون قداي نايزي ساقميانيرا عمتات خقاير خلو اتحساس باناون اندابرخه يمص كم تتردو كابه قنص زركب ولا حدا خسبيلن زسعب قدات انبر سبات منقسقات يصقمو ازي صقم زفطرو صلوا خبيديو قبل حلف عمت سناي تبوغسو كاب لترأيلوم زعباتات تتقاس لخونه خيد مخكر هاجراوي ناب مئكاب اجندا مسغار مخالو لولوتو موران فلفل ليمردا الخونو خزنوت زبنات ناب زوريا طربيزا مصيخا مطمات اگداش مخانو يزغاق تنانتنا بتلاقي مكنياتوች የዘመናት ጥያቄዎች ሊኖሩ ይችላሉ በኢትዮጵያ ውስጥ ተማልና በዘተፈላለዩ ምክንያታት ሕቶ ክነልዕል ሰሪዑና እዩ አፈላላይ ሐሳብ አሎዶ እወ ዘፈላላይና ነገር አሎ
እወ እዚ ባህርያዊ እዩ ሰብ ስራሕ ዝኾኑ ነገራትን ይህልው እዮም ሰብ ስራሕ ይኹን ተፈጥራዊ ንኣፈላላይ መበገስ ዝኾኑ ዛዕባታትና ናበይ ሒዝናዮም ንምጻእ ናብ ዙርያ ጠረጴዛ ኣብ ዙርያ ጠረጴዛ ንመያየጥ ንምኸኸር ብሓንቲ ጽባሕ ተመያየጥና ጸገምና ክንፈታሕ ንኽእልን ሎማዓንቲ ንመያየጠሉ ንጽባሕ ንጽንሖ ንቕጽል ንመያየጥ ድሕሪ ጽባሕ እውን ንቕጽል ኣብ ከይዲ ከረዳድአና ዘይኽእል ጸገም ተገጢሙ እኳ ኣፈላላያትና ጠርኒፍና ኣብ ዝረዳድኡና ዓሲልና ኣብ ጽላል ሃገር ብሰላም ምንባር ዘኽእል ባይታ ምንጻፍ ግድን እዩ አሁን በአብዛኛው ማህበረሰቡ የሚገለገልበት ተቋሞች አሉ መጀመሪያ ተቋሞች መስራት ሊኖራቸው ይገባል ሕዚ ዝበዝሕ ማሕበረሰብና ልግልገለሎም ትካላት ኣለዉ ቅድሚ እዚ ምዃኑ ትካላት ሰረት ክህልዎም ይግባእ ገለ እዋናት ጎንፂ ዝተፈጠረ ልሰምዕ ሰብ ብዘይምህላው እዩ ዝሰምዕ ትውልዲ ብዘይምርካቡ ኢለ እየ ዝሓስብ ብምዃኑ እውን ዝሰምዕ ትውልዲ ንኽፍጠር ተሰማዕነት ዘለዎ ሰብ ክህሉ ኣለዎ ብሃይማኖት ንወሎ ብትካላት ትምህርቲ ኣብ ትካላት ወሃብቲ ግልጋሎት ማሕበረሰብ ንወሎ ብጠመተ ብምድሳስ ፍታሕ እንህበሉ መንገዲ ክኾን ኣለዎ ኣብ ትካላት ትምህርቲ ክንሰርሖም ዝግቡኡና ስራሕቲ ኣለዉ ኣብ ብርኪ ዝተሓተ መሰረት ክንቕመጥ ግቡእ ኢለ ይሓስብ ክሳብ ኸዚን ዘሎ ሕመቐ ተረኽ ገዛ እግደ ይወስድ እገለ ከምዚ እዩ እገለባ ከምዚ እናበልካ ምኻድ ጎዳእ እዩ ጎንፅታት ካሊእ መጻኢ ኣበር ብምግዳፍ ለይሃስስ ስእነት ሰላም ልስርቱ ብምዃኖም ሓድሽ ወለዶ ካብ ዕንክሊል ጎንፂ መውፅኢ ማዕጾ ብምሕንጻጽ ናይ ባዕሉ ታሪክ ክሃንጽ ትጽቢት ይግበረሉ እዚ ትኾንተሎ ሓድሽ ዓመት ምንያ ኩሉ ልጋሃደሉ ሰላምን ሰሪሕኻ ምብራኽን ልድህሰሰሉ ይኾን ምርጋጽ ሉዓላውነት ቁጠባ ሓንቲ ሃገር ናጽነት ፖሊስ ክትውንን ዘኽእልን ኣብ ዓለም ለኻዊ መድረኽ ዓቕሚ ምድርዳር ክትፈጥርን ዘኽእላ እዩ ንዘበናት ብሓገዝ ተጸባይነት ትፍለጥ ኢትዮጵያ ኣብ ሕሉፋት 6 ዓመታት ብዝተሰርሑ እማማት ብምግቢ ዓርሳ ንኽትክእል ዝሕግዛ መንገዲ ጀሚራላ ሉዓላውነት ቁጠባ ንምርጋጽ እናሰርሑ ዝርከቡ ተወሰኽቲ ዋኒናት ኣየንኦም እዮም ካብ ዜጋታት ከንታይ ትጽቢት ይግበር ኣብ ዝብል ጉዳይ ጌታቸው ባልቻ ዘሰናድኦ ጸብጻብ ኣሎ በሪሁ ብርሃነ ሓንቲ ሃገር ብቁጠባ ዓርሳን ተዳኺላ ብሽም ረድኤት ካብ ዝመጽእ ጽዕንቶ ወጻኢ ሓራ ትኸውን ብምግቢ ዓርስኻ ምኽኣል ድማ ካብ ተጸባይነት ብምንጋፍ ቀንዲ መረጋገጽ መንገዲ ልኡላውነት ቁጠባ እዩ ህልውናችንን ለማረጋገጥ ህላውና ንምርግጋጽ ዓርስና ኺኢልና ጠጠው ክንብል ይግባእ ክንበልዕ ክንሰቲ ክንኽደንን ኣለና ክንበልዕን ክንሰትን ተዘይኽኢልና ተመጽወቲ ኮይና ኢና ንተርፍ ህዝቢ በሊዑ ክሓድር ዘኽእል ቁጠባ ክንሃንጽ ተዘይኽኢልና ካብ ተጸባይነት ሓራ ኣይንወፅን ኢትዮጵያ ንዘበናት ጠሜት ንዝብል ቃል መርኣያ ዝኾነት ወናኒት ሰጥ ዝበሉ ጎላጉል ዓመት ሙሉእ ዝውሕዙ ሩባታትን ፍረድኻምካ ዘይኸልእ ልሙዕ ሓመድን እናሃለወት እያ ኣብ ዝሓለፉ 3-4 ዓመታት ኣብ ልምዓት ስርናይ ዝተረኸበ ውፅኢት ብግቡእ እንተዳ ተሰሪሑ ኢትዮጵያ ነዚ ንምልዋጥ ዘኽእል ዓሚቕ ጸጋ ከም ዘለዋ ከም መርኣያ ዝውሰድ እዩ የበጋና የክረምት የስንዴ ምርታችን ናይ ሓጋይን ክረምትን ምህርቲ ስርናይ ካብ 6 ሚልዮን ሄክታር ሓሊፉ እዩ እዚ ኣዝዩ ተጸራሒ ዕቤት እዩ ናይ ክረምትን ናይ ሓጋይን ምህርትን ትድመር ንኤክስፖርት ጥራሕ ከይኾነስ ንብዙሕ ነገር ክውዕል ልኽእል እዩ ኣብ ኩሉ ቦታ ልሎ ጸጋሪ ኢኻ ኣውፂኻ ኣብ ጥቕሚ ምውዓል የድሊ ብብክልሉ ብዲስፕሊን ምስራሕ የድሊ ከምኡ እንተጌርና ጥራሕ ኢና ካብ ተጸባይነት ሓገዝ ምግቢ ናጻ ዝወፀት ኢትዮጵያ ክንረጋግጽ እንኽእል ብናይ ሓደ ክራማት ስራሕ ኣይረጋግጽን ክረምቲ ዝሰራሕናዮ እንትሕፈስ ሓጋይ እውን ክንሰርሕ ኣለና ልክዕ ሓጋይ ምስ ወዳእና ክረምቲ ንቕጽል በባዕዱ ጥንኩር ባህሊ ስራሕ ምህናጽ ተኣማንነትን ግዕዚና ምቅላስን ልኡላውነት ቁጠባ ንምርግጋጽ ካብ ዘድልዩ ባእታታት እቶም ወሰንቲ እዮም ሃገር ዘለዋ ወጻእታት ብናይ ባዕላ እቶት ምሽፋን እውን ናጽነት ፖሊሲ ንምርግጋጽ ኣገዳሲ ቅድመ ኩነት እዩ የኢኮኖሚ ሉዓላዊነት ስንል ሉዓላውነት ቁጠባ እንትንብል ብዘይ ኢዳእታውነት ወጻኢ ዘላቒ ጥቕሚ ሃገርናን ህዝብናን ማእኸል ጌርካ ፖሊሲ ቁጠባን ኣጠቓቕማ ሃብትን ኣብ ናጽነት ወይ ፍሪደም ፖሊሲ ትኩረት ምግባር ማለት እዩ ፍሪደም ላይ ማተኮር ማለት ነው ግብሪ ብግቡእ ዝኸፍሉ ዜጋታት ንሃገሮም ዘለዎም ተኣማንነት ይገልጽሉ ካብ ዓውዲ ውጊ ወጻኢ እውን ሓርበኝነቶም የረጋግጽሉ ኢትዮጵያ ለመበልጸግ አቋሟና አቅሟ መፈተሽ አለበት
ኢትዮጵያ ንኽትምዕብል ዓቕማን መትከላን ክፍተሸልዎ ቅዋማ ብምልክት ኣብ ዓድዋ ኣብ ካራማራ ኣብ ማይጨው ኣብ ባድመ ብተደጋጋሚ ተፈቲና ቅዋማ ለይናጋዕ ሓደ ምዃኑ ኣርኣያ ቅዋምና ናጽነት እዩ ቅዋምና ማዕርነት እዩ ቅዋምና ህብረ ብሔራዊት ኢትዮጵያ ምህናጽ እዩ እንተ ተነኺና ግንባርና ንምሃብ ጥራሕ ከይኾንስ ሰሪሕና ካብ ዘለና ንምክፋል ልጀምርናዮ ለተባብዕ ልምዲ ክነጎልብቶ ይግባእ ማጠናከር ይኖርብናል ኢትዮጵያ ዘለዋ ጸጋ ብምዑሪ ፖሊሲን ጥቡቕ ኣመራርሓን ናብ ረብሓ እንተደኣ ተለዊጡ ልኡላውነት ቁጠባኣ ክተረጋግጽ ከምትኽእል ኣብ ዝሓለፉ 6 ዓመታት ተራእዩ እዩ ዓለምና ኣብ ዝሓለፈ ዓመት ካብ ዘተኣናገደቶም ፍጻመታት ኩናት ሓማስ እስራኤል ተጸርሐ እዩ ብሰንኪ እዚ ኩናት ብርክት ዝበለ ቁጥሪ ዘለዎም ዜጋታት እስራኤልን ፍልስጤምን ክሞቱ ከለዉ ብርክት ዝበለ ከተማታት እውን ዓንየን እየን ካልእ ኩናት ሩስያ ዩክሬን እውን ዛጊዳ ብፅዕፅዕ ወጥሪ ይርከብ ካብዚ ብተወሳኺ ዓለምና ካብ ሞንጎ ዘተኣናገደቶም ፍጻመታት ንሕንሕ መረፃ 2024 ኣሜሪካ እውን ካልእ ዘፅራሕ ጉዳይ እዩ ጌታቸው ዓለም ተወሳኺ ኣለዎ ኣብ ዝተዛዘመ ዓመት ዓለምና ብርክት ዝበሉ ጉዳያት ተኣናጊዳ ዓለምና ኣብዚ ዝተዛዘመ ዓመት 2016 ዓ.ም ካብ መንጎ ዘተኣናገደቶም ፍጻመታት ኩናት እስራኤል ሓማስ ተለቋሕዩ ከም ኣቆጻጽራ ኤውሮጳ 7 ጥቅምቲ 2023 ሓማስ ኣብ ደቡባዊ እስራኤል ብሰንኪ ዘካየዶ ከቢድ መጥቃዕቲ ኩናት ሓማስን እስራኤልን ምጅማሩ ዝዝከር እዩ ብሰንኪ እዚ ኩናት ማልያ ዘይብሎም ሰባት ብክልቲኡ ሸነኽ ክሞቱን ከለዉ ብርክት ዝበለ ንብረት ድማ ዓንዩ ብርክት ዝበሉ ሰባት ተመዛቢሎም እዮም ልዕሊ ኩሉ ድማ ኣብ ቀረባ እዋን ብሓማስ ኣብ ቃዛ ጅሆ ካብ መንጎ ዝተተሓዙ እስራኤላውያን ናይቶም 6 ሬሳታት ብወተሃደራት እስራኤል ድሕሪ ምርካቡ ንእስራኤላውያን ከቢድ ዘሰክፍ ጉዳይ ኮይኑ እዩ ብምኽንያት እዚ ብዓሰርተታት ኣሽሓት ዝቁጸሩ እስራኤላውያን ብቁጥዕ ናብ ኣደባባያት ወፂኦም ድምፆም ተስምዑ ተራእዮም እዮም ባንዴራ እስራኤል ዝተኸደኑቶም ሰልፈኛታት ኣብ ቴልኣቢብ ኢየሩሳሌምን ካልኦት ከተማታትን ናብ ጎደናታት ብምውፃእ ቀዳማይ ሚኒስትር ቤንጃሚን ኔታንያሁን መንግስቶምን እቶም ኣብ እዋን መጥቃዕቲ 7 ጥቅምቲ ብሓማስ ዝተተሓዙ ዝተረፉ ጅሆታት ንኽፍትሑ ኣብ ስምምዕ ንምብጻሕ እኹል ስራሕ ከም ዘይሰርሑ ከሲሶም እስራኤል 7 ጥቅምቲ 2023 ኣቆጻጽራ ኤውሮጳ ብሓማስ ኣብ ደቡባዊ ግዛኣት ሃገር መጥቃዕቲ ምስ ተፈጸማ ንመራሕቲ ሓማስ ብሽም ብምጽራሕ ተሓንያ ምንባራ ኣይርሳዕን በዚ ድማ ብቀረባ እዋን መራሒ ሓማስ ኣብ ከተማ ቴሄራን ከም ዝተቐተለም ዝዝከር እዩ እዚ ቅትለታዊ መጥቃዕቲ ኢራንን ኣብ ቃዛ ዝርከብ ወኪላን እቲ መጥቃዕቲ ብእስራኤል ከም ዝተፈጸመ ዝኸሰሳ እኳ እንተኾና እስራኤል ግን ብዛዕባ እዚ ዛጊድ ዝሃበቶ ርእይቶ የለን እስማኤል ሃኔህ ብሰፊሑ ከም ሓፈሻዊ መራሒ ሓማስ ዝቁጸር ዝነበረ ኮይኑ ኩናት ቃዛ ንምቁራጽ ኣብ ዝዓለመ ለዝብ እውን ቁልፊ ተራ ከም ዝተጻወተም ይዝረበሉ እስራኤል ንላዕለዋይ ወተሃደራዊ ኣዛዚ ውክልና ኢራን ኣብ ሊባኖስ ህዝቦላህ ፉዓድ ሽኩር ቀቲለዮ ድሕሪ ምባላ ድሕሪ ሒደት ሰዓታት እዩ ሓኔህ ተቐቲሉ ብሰንኪ ዝፍጻመ ዝተቆጠዐት ኢራን ንእስራኤል ምፍርራሕ ኣስዒቡ ኣሜሪካ ነፈርትን መራኽቢ ውግእን ከም ዘዋፈረት እውን ተዘክሮ ቀረባ እዋን እዩ ኣሜሪካ ክፍጸም ዝኽእል መጥቃዕቲ ኢራን ንምክልኻል ተወሰኽቲ መራኽብን ነፈርቲ ውግእ ናብ ማእኸላይ ምብራቕ ከም ዘዋፈረት ምክልኻል ሃገር ፔንታጎን ዕላዊ ምግባሩ ዝዝከር እዩ ኣብቲ ዞባ ቅትለት መራሒ ሓማስ እስማኤል ሃኔህ ቁልፊ ዓዛዚ ዕጡቕ ጉጅለ ሊባኖስ ሂዝቦላህ ፉዓድ ሽኩርን ስዒቡ ወጥሪ ዓሲሉ ምጽንሑ ኣይርሳዕን ፔንታጎን ንእስራኤል ንምክልኻል ዝኣቶ ተወፋይነት ብዕቱብ ከም ዝኾነ ኣብቲ እዋን ምግላጹ ዝዝከር እዩ መራሒ ሓማስ ዝነበረ እስማኤል ሃኔህ በዓለ ሲመት ሓድሽ ፕሬዚደንት ኢራን መስዑድ ፔዜሽኪያን ድሕሪ ምክትታሉ ኣብ ሰዓታት ኣብ መንበሪ ገዙ ምስ ዓጀብቱ ከም ዝተቐትለ ጸብጻብ ማዕኸናት ዜና ዓለም ከም ዘመላኸተ ተዘክሮ ቀረባ እዋን እዩ ብምኽንያት እዚ ንሰለስተ መዓልታት ሃገራዊ ሓዘን ዝኣወጀ መራሒ ኢራን ኣያቶላህ ካሜነይ ብሰንኪ ቅትለት ሃኔህ ኣብ ልዕሊ እስራኤል ከቢድ መቕጻዕቲ ከም ዝውሰድ ተሓንዩ ምንባሩ ኣይርሳዕን ኩናት ሓማስን እስራኤልን ካብ እስራኤልን ፍልስጤምን ብተወሳኺ ኢራን ብቕላዕ ንሓማስን ጉጅለ ዕጡቕ ሊባኖስ ንዝኾነ ሂዝቦላህን ከም ትድግፍ መራኽብቲ ሓፋሽ ዓለም ይገልጻ ብሰንኪ ኩናት እስራኤልን ሓማስን መራኽብ ንግዲ ቀይሕ ባሕሪ ብጉጅለ ዕጡቕ ሑቲ ዝተፈላለዩ መጥቃዕትታት ይበጽሕዎ ምንባሮም እውን ተዘክሮ ቀረባ እዋን እዩ ዕጡቓት ሑቲ ኩናት ቃዛ ደው ንክብል ኣብ ልዕሊ ማሕበረሰብ ዓለም ጸቕጢ ክፈጥሩ ምጽንሖም ኣይርሳዕን መስመር ቀይሕ ባሕሪ ኣብ ዓመት ኣስታት 17,000 መራኽብን 10 ሚእታዊ ዓለማዊ ንግድን ዘተኣናግድ ኮይኑ ዝኾነት ካብን ናብን መትረብ ስዊዝ ህንዳዊ ውቅያኖስ እትሓልፍ መርከብ በዚ መገዲ ክትሓልፍ ከም ዘለዋ ትንታነታት ሰብ ሞያታ ዓውዲ የመላኽቱ
ቀይሕ ባሕሪ ሓደ ካብቶም ኣብ ዓለም ኣገደስቲ መስመራት ጽዕነት ነዳድን ፈሳሲ ተፈጥሮአውን ጋዝን ከምኡውን ሓለቕቲ ኣቑሑትን እዩ ብሰንኪ መጥቃዕትታት ሕቲ ኣብ ዋጋ ኣቑሑትን ነዳድን ከቢድ ጸቕጢ ብምፍጣር ኩነታት መነባብሮ ኣጋዲዱ ምጽንሑ ዝዝከር እዩ ትንታነ S&P ግሎባል ማርኬት ኢንተለጀንስ ከም ዘመላኽቶ ዳርጋ 15 ሚእታዊት ካብቶም ናብ ኤውሮጳ ማእኸላይ ምብራቕን ሰሜን ኣፍሪቃ ዝኣቱ ኣቑሑት ካብ ኤስያን ወሽመጥን ብባሕሪ ዝለኣኹ እዮም እዚ ድማ 21.5 ሚእታዊት ዝተጻረየ ነዳድን ልዕሊ 13 ሚእታዊት ዘይተጻረየ ነዳድን የጠቓልል ኩናት እስራኤል ሓማስ ማዕለያ ዘይብሎም ፍልስጤማውያን ናብ ከቢድ ሞትን ምምዝባልን ዘሳጥሐ ኮይኑ ስምምዕ ተኹሲ ደው ምባል ንኽግበረሉ ኣሜሪካ ግብፅን ኳታርን ብቐንዱ ይሰርሓሉ ምህላውን ኣይርስዓን ካልእ ኩናት ሩስያ ዩክሬን እዩ ከም ኣቆጻጽራ ኤውሮጳ 24 የካቲት 2022 ዝጀመረ ኩናት ሩስያ ዩክሬን እቲ ኩናት ብጀማርነት ሩስያ ከም ዝተወልዐ ዝተፈላለያ ማዕኸናት ዜና ይሕብራ ብሰንኪ እዚ ከቢድ ኩናት ክልቲአን ሃገራት ቁጠባ ዓለም ንክህሰይ ከም ዝገበሮም ኣይርስዓን ይኹን እምበር እዚ ኩናት ዳጊድ እናኸፍአ ይኸይድ ከም ዘሎን ኣብ ቀረባ እዋን ድማ ፕሬዚደንት ዩክሬን ቮሎዲሚር ዜሌንስኪ ነዊሕ ርሕቐት ዝጓዓዙ ዘበናዊ ኣጽዋራት ኩናት ንኽጥቀሙ ክፍቀደሎም ይሓቱ ኣለዉ ፕሬዚደንት ሩስያ ቭላድሚር ፑቲን ብወገኖም እዞም ከበድቲ ኣጽዋራት ኩናት ኣብ ረብሓ እንተውዒሎም ኣነ እውን ነዊሕ ዝጓዓዙ ኣጽዋራት ኩናት ንኽጥቀም ክግደድ ምዃነይ ፍለጡለይ ክብሉ ተሓንዮም ካልእ ኣብ ዝተዛዘመ 2016 ዓ.ም ካብ መንጎ ዝነበሩ ዓበይቲ ፍጻመታት ሓደ ኣብ ታሪክ ኣሜሪካ ክልተ ብዕድመ ኣዝዮም ዝሸምገሉ ንፕሬዚደንትነት ክወዳደሩ እዚ ንፈለማ እዋን ምንባሩ እዩ ወዲ 81 ዓመት ፕሬዚደንት ጆ ባይደንን ወዲ 78 ዓመት ነበር ፕሬዚደንት ዶናልድ ትራምፕን ንመረፃ 2024 ንሕንሕ ዝጀመሩ ኣብ ዝተዛዘመ ዓመት እዩ ይኹን እምበር ንሕንሕ ነዊሕ ከይከዱ ኣባላት ዴሞክራት ፓርቲ ዝኾኑ ኣመራርሓታት ብምኽንያት ዘቕረብዎ ሕቶ ፕሬዚደንት ባይደን ባዕሎም ካብ ውድድር ምርጫ ብምውፃእ ንምክትል ፕሬዚደንት ኣሜሪካ ካማላ ሃሪስ ወኪሎም እዮም ጆ ባይደን ምስ ዘለዎም እርጋን ነብሶም ከኢሎም ባዕሎም ጎስጓሳት ከካይዱ ዘይምኽኣሎም እንተተመረፁ ከዳግም 4 ዓማውቲ ናይ ምምራሕ ዓቕሚ ይህልዎም ዶ ዝብል ሕቶ ካብ ደገፍቶምን ኣመራርሓ ፓርቶምን ምምፁ ስዒቡ እቲ ዕድል ንካማላ ሃሪስ ክህቡ ክኢሎም እዮም ነበር ፕሬዚደንት ዶናልድ ትራምፕን ካማላ ሃሪስን ድማ ብከቢድ ንሕንሕ ይርከቡ እዚ መረፃ ንመጻኢ ሕዳር ስልጣን መን ይርከብ ንዝብል ዘርኢ ይኸውን عود عمت وقعت بارخه فكر البلا حقرا ولخه روز عرفو خدانا حبشا خليك وشات مقبال قاشا ستتنس نسوق والرس حباشا سجع بالي غطالي والرشان سجع بالي غطالي والرشان زين عداقام من قداير إثيوبيا ببوتسوانا غابوروني أبستسالة فورم أمرار توريزم أفريقيا 2024 قدادر أوروبيان لعل شلمات مقعزية توريزم تواهبوام لتشلمات درجوز حلوة غلقالوت نمقرنياتات بمقراب يلون أبقات سالي حلوة أخباب أيرن تنكور تساتفو بمقبارن إندستري توريزم أفريقيا لعل أستواز أون زبركتو تكالات أفلوت أزوها باليوم بتزامادي من قداير إثيوبيا تشلامي أوارد ستار وايد كلتشحن 10 عام تمرتون كوينيوم اتمن قداير سلوط قلقالوت وهابت تكال منقستي بزبل بدمز هزبيو تشلام خوينوم وانا فتزام سراحت من قداير اي تمس فنتاسو نتشلمات اميتو مبزم حلالفو مال اختي زي الشلمات زي حقو سنات راح زي كونس بزبلت انزل على درجة عاوتن بعتو بنخنسرحن زيد قفلنا يلوم روسيا بجبن سللاز طرطرتهم شدوشت دبلوماسيات بريطانيا فلتهم كم سرزت قليطام قلقالوس تندحنة روسيا FSB اتهم دبلوماسيات دحنة روسيا بحدقة زود من قصاصنا قبرو 5 نبرو فليتهم كابزب توساختهم دبلوماسيات اب مبرا اوروبان
ማእኸላይ እስያን ዘሎ ፖለቲካውን ወታደራውን ኩነታት ንኸተሓባብሩ ከምኡውን እናተኻየደ ብዝርከብ ኩናት ሩስያ ንኽትሰዓር ስትራቴጂካዊ ትልሚ ንኸውፅኡ ሓላፍነት ተዋሂቦም ከም ዝነበረ ተሓቢሩ በዚ ድማ ሚኒስትር ጉዳያት ወፃኢ ሩስያ ፍሉጦ 6 ዲፕሎማሰኛታት ብሪታንያ ብምስራዝ ካብቲ ሃገር ንኽወፁ ከም ዝወሰነ ተገሊጹ ብሪታንያ ብዛዕባ እቲ ጉዳይ ዝበለቶ ነገር ከም ዘየለ ቢቢሲ ጸብጺቡ ማድ ዜና ቅድመ ምዝዛሙ አንድ ነጥብታት ዜና አፈላላያት ናብ ዙርያ ጠረጴዛ በመምጻእ ጸገማት ንምፍታሕ ኮሚሽን ሃገራዊ ዘተ ናብ ምእካብ አጀንዳ ምስጋሩ ሰላም ሱር ንኽሰድድ ጠቃሚ ምዃኑ ምሁራን ሓቢሮም ኣብ ክልል ትግራይ ብዝሓለፈ 2016 ዓ.ም 1.2 ሚልዮን ተማሃሮ ናብ ማዕዲ ትምህርቲ ክኸቱ ከም ዝተገበረ ቢሮ ትምህርቲ ግዚያዊ ምምሕዳር ክልል ትግራይ ኣፍሊጡ ካብ ወጻኢ ሩስያ ብገበን ስለላ ዝጠርጠረቶም 6 ዲፕሎማሰኛታት ብሪታንያ ኣፍልጦም ከም ዝሰረዘት ገሊጻ ዕለታዊ ማዕድ ዜና ዝተኸታተልኩሞ ነይሩ ንስለምክተልኩም የመስግን ማዕድ ዜና ናምራሕኩ ናዝሬት በሪሁ ሓቢረኩም ጸኒሐ ቀጺሎም ጸብጻባ ስፖርት ናባኹም ከብልዮም ንክትከታተሉ ዓዲመ ሰናይ ምሸት سلام أنا هبلي كرات تملكتنا على توي زينا سبورت يقصل ሚኒስትር ባህልን ስፖርትን ኣብ ህንጸት ዝርከቡ ስቴዲየማት ብቕልጡፍ ክዛዘሙ ከም ዘለዎም ተሓሳሲበን ሚኒስትር ባህልን ስፖርትን ሸዊት ሻንቃ ንብሔራዊ ስቴዲየም ኣደይ ኣበባ ኣበበ ቢቂላን ስቴዲየም ኣዲስ ኣበባን ከይዲ ህንጸቶም ድሕሪ ምዕዛበን ደረጃ ኣፈጻጽሞኦም እውን ገምጊመን በዚ እውን ኣብ ስቴዲየም ኣዲስ ኣበባ ዘይተዛዘሙ ስራሕቲ ጽፈቶም ሓልዮም ብቕልጡፍ ክዛዘሙ ከም ዘለዎም ኣንፈቲበን ከምኡውን እተን ሚኒስትር ስራሕቲ ድጋፍን ክትትልን ብሔራዊ ስቴዲየም ኣደይ ኣበባ በብእዋኑ ከም ዝሳለጥ ዝገለጻ ኮይነን እቲ ስቴዲየም ኣብ ዝተሓዘሉ ግዜ ገደብ ብጽፈት ክስራሕ ኣተሓሳሲበን ኣብ ጉዳይ ስቴዲየም ኣበበ ቢቂላ ድማ ምስ ቢሮ መንእሰይን ስፖርትን ኣዲስ ኣበባ ከም ዝተዘተየ ተሓቢሩ